راديو إيرنا ناقة دمت إيرتراويان كبرات سمعت راديو إيرنا خميك أنهم نلومي نزاربوا الرئيستي إذي نبزحات إيرتراويان كزارب زغني بزعباقو فاندمي زملكت كتعاتيو إتي جو فاندمي ويحقزونو زبل سب حموم يخون نايموت نقول إيرتراوي بزيحو طرادي يكونس بزيحو ونسلو زلو كمي جيرهم زحزون أمي جغجاق سلازركب زحاشي حساب ويرئيتو حزاب زمحبرا مرة خبيتات زرخبكوا نرش إيدن منقست أب كاب مينوسوتا نلوم هقربالكمي نرش إيدن يغني لي كبرتي هذا لي فادن يخون كنا تارئيتو خطا كافلي سلازمات أخي إزي بزعبا قوفاندمي زلو خطع قلي بوليتيكاو مرقزي عداوي تقعي ወይ ካልእ ዝተፈላለየ ንኡስ ጉጅለታት ክፀልውዎን ካብኡ ዝተበገሰ ርእይቶ ክኸውን ንሰማዕ ኣለና ግን እቲ ዘይከሓደን ክስገር ዘይብሉን እቶም ዝተፀገሙ ኣሕዋትና ኤርትራውያን በዚ ኣብ ደገ ዘሎ ክታዓትን ርእይቶታትን እውን ይፅለውን ወይ ይሕገዙ ወይ ከዓ ሓገዝ ይስእኑ እውን ስለ ዘለዉ እዚ ጉዳይ እዚ ነተሓሕዝኡ ዝምልከት ኣብቲ ማሕበራዊ መራኸቢታት ፅሒፍክዮ ዘለኺ ንዓኣ ኢና ክንዛረበላ እሞ መጀመርያ ነርስ ኤደን መጀመርያ ንራኸብ ስለ ዘለና ብዛዕባ ክትነግርዮ ገለ ሓበሬታ እንተልዩ ድሕሪኡ ብቐጥታ እንታይ እቲ ናትክ ዝሓሸ ትብልዮ ይፍታሕ ብኡ ክንጅምር ኢና ሕራይ ሓረጉ ሬድዮ ኤረና ይቐኒየለኝ መጀመርያ ዝጠቅም ሓሳብ ኣለዋ ኢልኪ ነዚ ይህን ስለ ዝዓደምክኒ ኣዝየ ዘመስግነኪ ቀፂለ ድማ ንኩሎም ደሓመሙ ሓይሞም ዘለዉ ዝተሸገሩ ዜጋታትና እግዚኣብሔር ምሕረት ይወርደልኩም ክብሎም ፈቱ ነቶም ከይተሓለለ ህዝብና ካሲ ህዝቢ ኤርትራ ከይተሓለለ ኣብ ምውፃእ ኣብ ዜጋታቱ ምሕጋዝ ዘውፅኦ ዘሎ ወፃኢታት ኩሉኻ እግዚኣብሔር ተካልካ ክብሎ ይደሊ ካብዚ ህዝቢ እዚ ምፍጣር ዕድል እዩ ምትሕግጋዝ ዝሕላገቱ ህዝቢ ኣካል ህዝቢ እዚ ኮንካ ክትፍጠር ንዓይ ዓብዪ ዕድል እሞ ዘውፃእኹምዎ ይተካልኩም ክብል ይደሊ ኣነ ከም መፍትሒ ሓሳብ ኢለ ዘቕረብኮ ካብ ምንታይ ተበጊሰ ካብ ኩነታትና ንሕና ኤርትራውያን ከም ህዝቢ ሲ ብሰንሰለታዊ መግዛእቲ ዝሓለፍና ሱር ዝሰደደ ድኽነት ዘለና ህዝቢ ኢና ከም ሃገር እውን ገና ብፖለቲካ ኮነ ብቁጠባ ብክልተ እግራ ዘይረገፀት ብዙሕ ቅልውላው ዘለዋ ሃገር ስለ ዘላትና እዚ ዘስዓቦ ትሽግርና ብዙሕ እዩ ከም ህዝቢ ሲ ክገልፅዎ ፀኒሕኪ ኣዝዩ ብዙሕ ሽግር ዘለና ህዝቢ ኢና ሕጂ እንታዩ እቲ ዝኸውን ዘሎ ምትሕግጋዝ ነቲ ህዝብና ምእንትን ብዝግባእ ክንመፅሖ ነቲ ህዝብናስ ከምቲ ዝድለ ኣገልግሎት ክንህብ ክንክእል እንድሕር ኮይና ዝተወደበ ኣሰራርሓ ዘድልየና ኮይኑ እዩ ንዓይ ትስማዓኒ ምክንያቱ ኣብ ሰዓት እዚ ኣብታ ናይ ሕክምና እንዲና ቀንዲ ክንዛረብ ኣብ ሰዓት እዚ ኣብ ሃገርና እቲ ክብድ ዝበለ ሕክምና ዘድልዮ ሕማማት ኣብ ሃገርና ኣገልግሎት ክህባ ዝኽእላ ትካላት ጥዕና የብልናን ከም በዓል ካንሰር ዝሓመሙ ንኩሊቶም ፌል ዝገበረ ናይ ልቢ ድኻም ዘለዎም ካልእ ንኸምኡ ዝኣመሰለ ኣገልግሎት ክህባ ዝኽእላ ትካላት ኣብ ሃገርና ዘሎ ትካላት ጥዕናሲ ንኸምኡ ዝኣመሰለ ሕማማት ኣገልግሎት ክህብ ስጋዕ ሕጂ ኣይበቃዕን ኣሎ ኣብዛ ሰዓት እዚኣ ኮይንና እውን መዓስ እዩ ክበቅዕ ንፈልጦ ነገር ወልሓንቲ የለን ምክንያቱ ዋላ እቲ ኣብ ሃገርና ዘሎ ኩሉ ዝፅበየ ዘሎ ናይ ፖሊስ ለውጢ እንተተገበረ ትካላት ጥዕና ንክምዕብል ግዜ የድልዮ ከም ዝሰኢልካ ኦቨርናይት ዝኸውን ኣይኮነን ምክንያቱ ሳይንስ ከዓኒ ፕሮሰስ እዩ ስኢሉ ኦቨርናይት እንትምዕብል ነገርስ ይኮነን ሕጂ ኣብ ከምዚ ኩነታት እንከለናስ እቶም ብከምኡ ድሽገሩ ዘለዉ ኣሕዋትናስ ብኸመይ ንሓግዞም ዝብል ከም ሓሳብ ስለ ዝመፀኒ ፅሒፈያታ ዝፀሓፍኳ ንስኻ ከዓ ርኢኽያ ደው ኢልክለይ ሕጂ ኣነ ከም ሓሳብ ዝብሎ እዚ ንገብሮ ዘለና ፅቡቅ እዩ ንህዝብኻ ምሕጋዝ ፅቡቅ እዩ ግን ዝኾነ ነገር ትካላዊ ኣሰራርሓ እንድሕር ዘይብሉ ኮይኑ እንታይ እዩ ቀፃልነት የብሉ ቀፃልነት ዘይምህላው ጥራሕ ደይኮነ ሃጓፋት እውን ይፍጠር ኢልካ ከምዚ ንሪኦ ዘለና ማለት እዩ ድሮስ እቲ ትሕምሲ ተጀሚሩስ ንሪኦ ኣለና ስለዚ ነዚ ሃጓፋት እዚ ንምዕባስ ከም ትካል እውን ቀፃልነት ክህልዎ ዝኾነ ትካላዊ ኣሰራርሓ ብሽማግለታት ዝምእከል
ካብ ፖለቲካ ነፃ ዝኾነ ካብ ዝኾነ ሃይማኖታዊ ነገር ነፃ ዝኾነ ብሽማግለታት ዝመሓደር ወይ ከም ትራስት ፋንድ መሳሊ ድዩ ወይ ከም ፋውንዴሽን መሳሊ ወይ ከም ኣሶሲሽን መሳሊ እንተዝፍጠር እሞ ሓደ ነዚ ብዙ ዘሎ ህዝቢ 10,000 ኣዋፅእ እንዳበልካ ፀቕጢ ይኮነን ካልኣይ ከዓ ብዙሕ ህዝቢ ብሓንሳእ ክርዳእ ይኽእል ዝብል እምነት ስለ ዘለኒ ሕጂ እንታይ እዩ ሓርጉ ኣብ ኤርትራሲ ናይ ክስታይ ኣለና ማሕበር ሓኻይም ኮይኖም ቦርድ ሰርቲፋይ ዝገብሩኻ ኣለዉ ደገ ኸይድካ ክትሕከም ዘድልየካ ተኮይኑ ደገ ወፂኻ ተሓክም ይብሉኻ እንድሕር ደገ ኸይድካ ምሕካም ዘየድልየካ ወይ ተስፋ እንድሕር ደብልካ ኮይኑ ዝኽይድ ተደይብልካ እውን ኣይትኸይድን ኢኻ ዝብሉ ማለት ሲ ደሂቡኻ ካልእ እውን ኣብዚ ንኽእሎ ኢና ዝብልዎ ነገር እውን ዘሂቡኻ ኣሎ ሕጂ ዘሎ ፍኑ ኣካይዳ እዞም ወፂኦም ሓገዝ ዝሓቱ ዘለዉ ይሕዋትና ቦርድ ሓሊፎም ወፃኢ ኸይድኩም ተሓከሙ ሕክምና ከምዚ የድልየኩም እዩ ዝተባሃሉ ክኾኑ ይኽእሉ እዮም ከም ተወሳኺ እውን ተስፋ ይብልኩምን ዝተባሃሉ እውን ክኾኑ ይኽእሉ እዮም ዋላ እውን ኣብ ዓዲ ንኽእሎ ኢና እንዳተባሃሉ ዝወፁ እውን ክኾኑ ይኽእሉ እዮም ከምኡ ስለ ዘሎ ማለት እዩ ከምኡ እዮም ማለት ኣይኮንኩን እዞም ዝብሉ ዘለዉ ሕጂ ግን ከምኡ እውን ኣሎ ሕጂ ትካላዊ ኣሰራርሓ እንድሕር ተኸቲልና ኣብዚ ደወሃህድ ሽማግለ ድዩ ብፍላይ ከዓኒ ሶሞያ ጥዕና ማሕበር ሶሞያ ጥዕና ኣሎ ድዩ ኮይኑ ምስ ትብተዓዲ ዘሎ ቦርድ ኢንቴግሬት ገይሩ እንድሕር ክሰርሕ ክኢሉ ግን እቲ ስራሕ ውፅኢታዊ ክኸውን ይኽእል ዋላ እቲ ዝዋፃእ ገንዘብ እውን ሓርጉ ንሕና ኤርትራውያን ልዕሊ 1 ሚልዮን ዝኸውን ኤርትራዊ ኣሎ ብስደት ካብዚ 1 ሚልዮን ዝኸውን ኤርትራውስ ዋላ እቲ 200,000 ዝኸውን ኤርትራዊ ዴዲኬትድ ኮይኑ እንድሕር ቅርሺ ንመዓልቱ ኣዋፅዩ ንመዓልቲ 200,000 ኣዋፅዩ ውዒሉ ኣሎ ማለት እዩ ኣብ ዝኾነ ከም ትራስት ፋንድ መሳሊ ጌርካ እንድሕር ሒዝካዮ እዚ ኣብ ወርሒ ስጋዕ ብሚልዮናት ክኸውን ትገንዘብ ዝዋፃእ ካብዞም 200,000 ቅርሺ ተዋፅዮም ዋላ 50 ሳንቲም እንድሕር ኣዋፅዮም ከምኡ ጌርካ በብወረባ ኣዋፂእካ ተዋህልሎ ነገር ነቲ ህዝቢ ኣይጎድኦኒ እቲ ዝውህለል ገንዘብ ይውህለል እቲ ዝወሃብ ኣገልግሎት ከዓኒ ተጠርኒፉ ብሽማግለ ነቲ ዘድልዮ ኣብ ማዕልኡ ከዓኒ ዝውዕል መስለኒ ሕጂ ከምዚ ንገብሮ ዘለና ግን ሕማቕ ኣይኮነን ኣነ ሕማቕ ኣይኮንኩን ድብል ዘለኹ ግን እንታይ ነቲ ህዝቢ ክስታይ ይገብሮ 10,000 ኣዋፅእ ከምቲ ዝብልክዮ ይኸብዶ ነቲ ብዙ ዘሎ ስካእ ክብል ኣይክእልኒ ምክንያቱ ምትሕግጋዝ ዝሕላገቱ ህዝቢ ብከምኡ ክንከይድ እንተንኽእልሲ ቁሩብ መበለዶ መዋፅእ ዶ ዝያደ ኸን ህዝብና መረባሕናዮ ዶ ዝብል ሓሳብ ስለ ዝነበረኒ እታ ዝፅሓፍኳ ነገር ፅሒፍ እያ እዚኣ ሓሳብ እየ ሕራይ ቀኒለይ ርስኤ ደንስኹ ናይ ሞያ ጥዕናኺ ትሰርሒኺ ኣባሎም ዲኹ መጀመርያ ነቶም ማሕበር ሓካይም ኤርትራ ዝደገደሎ ኣባልናቶም ዲኺ የደን ብዙሕ እንዲ ዘሎ ሓደ ማሕበር ሓካይም ኤርትራ ዝብል ኣሎ ሓደ ከዓኒ ኤርትሪያን ሄልዝ ኬር ፕሮፌሽናልስ ኔትወርክ ዝብል ኣሎ ኣብዚ ኣብ ዳላስ ሬጅስተር ዝኾነ ሓድሽ ገና ብዙሕ ዝገበሮ ነገር የለን ኣብቲ ናይ ዳላስ ዘሎ ኣብዚ እያ ኣባሎም ኣብቲ ማሕበር ሓካይም ድብለክ ደለኹ ግን ኣይኮንኩን ካልእ እውን ክህሉ ይኽእል እተን ዝፈልጠን ግን ንሳተን እየ ክልተ ይደሎ ይኽትብለኒ ዘለኺ ኣነ ሶፋር ክልተ ይፈልጥ ግን ካብኡ ንላዕሊ እውን ክህሉ ይኽእል እዩ እርግፀኛ ኣይኮንኩን እዚ ክልተ ትብልየ ዘለኹ ማሕበር ብፖለቲካዊ መርገፂ ዝተፈላለዩ ድዩ ዋላ ናይ ኣጋጣሚ ኣይ መስለንን እርግፀኛ ኣይኮንኩን ኣብዚ እኳ ከምዚ ክብል ኣይክእልኒ እቶም ማሕበር ሓካይም ሞስት ፕሮባብሊ ብኤውሮጳ ዘለዉ እዮም መስለኒ እዚ በዚ ዘሎ ከዓ በዚ ዘለዎ ማለት እዩ ግን እርግፀኛ ኣይኮንኩን ዕሙቕ ዝበለ ፍሉጦ የብለይ ናው ኣብ ግብራውነት ናይዚ ዘምፀኸዮ ሓሳብ እንዲና ክንዘራረብ ፅቡቅ ሓሳብ እንድዩ ግን ኣብ ግብራውነቱ ከመይ ክኾን ይኽእል ምስ በልኩኺ ምስ ደወልኩልኪ ናይ ኦሮሞ ማሕበረሰብ ኣብ ሚኖሶታ ዝቕመጡ ኣብነት ጠቂስክለይ ነርኩሞ እስኪ ከመይ እቲ ናቶም ቁሩብ ነገርና ሕጂ እዞም ኣብዚ ዘለዉ ናይ ኦሮሞ ሄልዝ ኬር ፕሮፌሽናልስ ኣሶሲሽን ኣለዎም ኢንተርናሽናል ኣክቹዋሊ ዝብል ዘሎ ኦፊሶም ግን እንታይ ይገብሩ ምስ ዊልሸር ኢንተርናሽናል ዝበሃል ኤንጂኦ ተሓባቢሮም ከምዚ ንህዝቦም ይሕግዙ እጂ ትድሕግዝዎ ሓገዝ እንታይ እዩ ነዚ ብዙ ዘሎ ህዝቦም ከመይ ገይሩ ኢንቴግሬት ገብር ምስ ዓዲ ኣብቲ ዘለዎም ሽግራት ናይ ጥዕና ድዩ ካልእ ኣብ ምፍታሕ ኣበርክቶ ይገብር ማለት እዩ ኣት ሴም ታይም ከዓኒ ዋላ ስጋዕ ንኢትዮጵያ ዝኸይድ ሓገዛት እውን ይገብር ማለት እቲ ኣሶሲሽን ሕጂ ናይ ባዕሉ ይኮነን እቲ ትካል ግን ኣፍሌት ኮይኑ ምስ እቶም ከምኡ ዝገብሩ ትካላት
تحابيرو حزبي حكس جسيتي اندحر تحابيرو تحزبس بزح نجار كجبر دخل سالو بزح كجبر دخل نجار سلو طرحتي متحبباريو زي اللي أنا كم زرداني نسخة جنابنا تاب مينوسوتا اللخي أتي محوركم إرتراوያን ውን ትፈልጥ ኢኺ ወይ ሓበሬታ ሃለወኪ ኢለ እየ ድግምት እሞ መጀመርያ ብሓባር ኮይኑ እቲ ኤርትራዊ ካብዚ ናይ ተቃዋማይን ናይ ደጋፋይን ጉጅለታት ወፂኡ ብሓባር ንከምዚ ዓይነት ጉዳያት ከዛቲ ዝኽእል ባይታ ኣሎ ድዩ እንታይ መሲልክ ሓርጉ ኣነ እኳ ብዙሕ ኣይፈልጦን እየ ማሕበረኩም ኣሎ ኦፍ ኮርስ ዓብይ ማሕበረኩም እዩ ከማን ደሎ ግን ብዙሓው ኢንቮልቭድ ኣይኮንኩን እቲ ኤርትራውያን ከም ኤርትራውያን ሽግር ኮይንና ዘሎ ብሰንኪቲ ዘለና ፖለቲካዊ ኣረኣእያ ፖራላይዝድ ኮይና ብጣዕሚ ፋሕ ዝበልና ሕብረተሰብ ኢና እቲ መሰረታዊ ሽግርና ኣነ እዚ እዩ ዝብል ድገርመክሲ ንሕና ኩላህና ስደት ዝወፃና ኤርትራውያን በቲ ዘይ መሓድረና ዘሎ መንግስቲ ኢና ክንባስ ንውዕል ዘለና ንዓናስ መንግስቲ ኤርትራ እኮ የመሓድረና የለን ኣብ ደድሕሸና ኢና ኮፍ ኢልና ዘለና ግን ኣብቲ ዝሕሸና ኮፍ ኢልና ነቲ ዘሎ ፀጋታት ምዝሚዝና ከመይ ጌርና መጀመርያ ንነፍስና ንኸውን ካብኡ ቀፂልና ከዓ ከመይ ጌርና ንህዝብና ንኸውን ኢልካ ክንዲ ምሕሳብ በቲ ዘይመሓድረና ዘሎ መንግስቲ በቲ ገዲፍናዮ ዝወፃና መንግስቲ ነንሕድሕድና ክንተፋነን ፖራላይዝድ ኮይና ሓደ ዝበላ ጥቕስላ ፖራላይዝድ ሶሳይቲ is paralyzed ኢሉ ፓራላይዝድ ዝኾናስ ፓራላይዝድ ኮይና ኣለና ለሚስና ኣለና ከም ሕብረተሰብ ማለት እዩ ስለዚ ኣነ ብወገነይ እንታይ ዝብል ዓዱ ገዲፉ ዝወፅ ኩሉ ተቃዋማይ ተሃላለኽቲ ስለዝኾና ስለሚስና ድያ ተስምዕ እወ ለሚስና እወ ትደለና ደይምቅብባል ትዘለና ዓቆኑ ዝሓለፈ እንታይ ካ ክትብሎ ፓራላይዜሽን እንታይ ብትግርኛ ይፈልጦኒ ስለዝኾና ለሚስና ከም ሕብረተሰብ ወላ ሓንቲ ክንገብር ኣይከኣልናን ክንደይ ዓቕሚ ዘለዎ ክኢላ ከሎ ክንደይ ፀጋ ዘለዎ ከሎ ሰርት ዘሎ ናይ ፖለቲካ ፍሕፍሕ ኩሉ ሰብ ካብቲ ማሕበረኩም ሃዲኑ የለን ስለዚ ከምኡ ብምዃንና ኢና ኣብ ከም ዝብልና ዘለና ሕጂ እንታይ እዩ ንሕናሲ ኩሉ ደገ ዝወፀ ንዓይ ተቃዋማይ እየ ብቲ ዓዲ ዘሎ ጥራሕ እዩ ዝትድግፎ ነገርስ ቀሪብካ ኢኻ ትድግፎ ኩሉ ደገ ዝወፀ ግን ቁጠባ የምኽኒ ዋላ ካልእ የምኽኒ ተቆጠባ እውን ከንብረካ ስለዘይከኣለት ፖሊሱ ዘሎ ብነፃ ይሰርሕን ነፃ ጉልበት ኣይሂብን ኢልካ ኢኻ ወፂኻ ኩልኻ ኣብዚ ዘለኻ ሕጂ ኣብዚ ወፂኻ ከም ሕሉፍ ደጋፊ መንግስቲ ኮይንካ ክትርአ ወይ ኣብዚ ወፂኻ ከም ሕሉፍ ተቃዋማይ ኮይንካ ክትርአ እቶም ሕሉፋት እዮም ኣነ እቶም ሕሉፋት ኮይኖም ክረኣዩ ዝደልዩ ግን ኣብ ክልተ ጫፍ ዘለው ናይ ፖለቲካ ኤሊት ኢና ክንብሎም ዋላ እንታይ እዩ ንሶም እዮም ነቲ ሕብረተሰብ ድብትንዎ ደለው ዝርኢቶ ይደለና ኣነ ከም ርእይቶ ማለት እዩ እቲ ሕሉፍ ተቃዋማይሲ ኣብቲ ሃገር ኮይኑ ይኸቃወም ደሎ እንድሕስጋዕ ክንዱ ሕሉፍ ኮንካ ልካ ከምታ በዓል ብርሃነ በርሀ ድገብርዋ በዓል ቢተወደድም G15 ድገብርዋ ኣብቲ ዓዲ ኮንካ ኢኻ ትገብራ እቲ ሕሉፍ ደጋፋይ ክኸውን ዝደለውን ኣብቲ ዓዲ ኮይኑ ተወፍሮ ዋርሳይ ካሉ ከተግብር ይደለዎ ስለዚ እቲ ሕሉፍ ምዃን ተሪፉ ኖርማል ሲቪል ህዝቢ ኮይና ከም ስደተኛ ከም ዲያስፖራ ይህን ምሂን ክንበሃሃል ክንመርፅ ጥራሕ እዩ ዘለና ሓርኩ ከም ህዝቢ ክንመርፆ ኣለና ከምኡ ምበሃሃልሲ ክንመርፆ ኣለና እንተዘይ ኮይኑ ግን በዚ ንኸዶ ዘለና ኣካይዳ እቲ ኣካይዳና ኣነ ከም ህዝቢ የስጋኣካ እዩ ንነብስና ኣይኮናን ንህዝብና እውን ከምቲ ዝግባእ ዝኾንና ኮይኑ ይስማዓንን ኣነ ሓርኩ ከም ዝበልኬት ማሕበረኩም ናቱ ሽግራት ኣለዎ ፖለቲካ ይደባእስ ብልክዕ እውን ርግፀኛ ኣይኮንኩን ኣነ ንኣብነት ንኤርትራውያን እንታይ ይደባእሶም እንተልክንስ ተኣማሚነ እዚ ይደባእሶም ክብሎ ዝኽእል ነገር የለን እዛ ናይ ሙያ ናይ ጥዕና ግን ብመሰረቱ እዛ ትብልያ ደለኺ ተቃዋሚ እንድሕር ኮይኑስ ነቲ መንግስቲ ዝቋም እንድሕር ኮይኑስ ዋላ ኣብዚ ዘሎ እቲ በዓል ሞያ እውን ከመይ ገይሩ ምስ መንግስቲ ኤርትራ ብዝገብሮ ናይ ሕክምና ናይ ቦርድ ገለ ተኣሳሲሩ ክሰርሕ ዝኽእል ግብራዊ ድዩ ዝሓሳብ እዚ ኣነ እንታይ ዝብል መሲልኪ ሓረጉ እቲ ፖለቲካል ኦፒኒየን ተመውዓዲ ዘለው ሓኻዮም ወይን እኮ ናቶም ዝኾነ ርእይቶ ኣለዎ ብዓዲ ኮይኖም ነቲ ህዝቢ ዘገልግልዎ ደለዎ ሓኻዮም ናቶም ዝኾነ ርእይቶ ኣለዎ ሕጂ ፖለቲካዊ ርእይቶ ክህልወካ ካሊእ እዩ ህዝብኻ ብሞያኻ ከተገልግል ምፍታንካ ካሊእ እዩ ዝብል ኣነ ማለት እዩ ሕጂ ግድንካ ኣይኮነን ኩሉኻ ኣይኮነን እቲ ፖለቲካዊ ክስታይ ዘለዎ እቲ ኣዝዩ ኤክስትሪም ዝኾነ ፖለቲካዊ ርእይቶ ዘለዎ እቲ ህዝቢ ኩሉ ይኮነን እቲ ስቕኢሉ ዘሎ በዝሕ ኣብ ዝኾነ ፖለቲካ ዘየለ በዓል ሞያ በዝሕ ካብቲ ፖለቲካ ዘሎ በዓል ሞያ ሕጂ ትብቲ ኩሉ ዘየለ በዓል ሞያ ካብቲ ፖለቲካ ወፃእ ዘሎ በዓል ሞያ ኣይ ቲንክ ኣትዩ እዚ ነገር እዚ ክሰርሕ ዝኽእል ይመስለኒ
ምስ መንግስቲ ኤርትራ ምስራሕ ንባዕሉ ፖለቲካዩ እኳ እዩ ዝበሃል ዘሎ ብዛዕባ እዚ ዘለክ ርእቶ ክሰምዕ ምደለኹ እዚ ድምፂ ራድዮ ኤረና እዩ ይበሃል እዩ ከምኡ ይብሉ እዮም ምስ መንግስቲ ኤርትራ እንድሕር ኢልካ ያ ደጋፋይ ኢኻ ይብሉኻ ዋላ ሃገሬት ኢልካ እውን ደጋፋይ ትበሃለሉ ግዜ እንዲ ዘሎ ብሰዓት እዚ ግን ልቢ ምዕባይ የድሊ ኮይኑ ይስማዓኒ ኣነ ነቲ ዘሎ ኩሉ መሓለኻታት ምስጋር ዘድሊ ኮይኑ ይስማዓኒ ቃልስስ ንሱ እዩ ነቲ ዘሎ ኩሉ መሓለኻታት ሰጊርካ ንህዝብኻ ምግልጋል I think ይስናሐለይ ዘይበሃሉ ጉዳይ ኮይኑ ይስማዓኒ ንዓይ ሓረጉ ሓንቲ ኣብነት ኣላ ድፈልጣ ብጭቡጥ ኣብዚ ከባቢ ንሉ ነይሮም ከምኡ ሓካይም ኣቑሑት ናይ ሕክምና ግላብ ገለ ዘዋፅኡ ንሓደ ኣቦ ከምኡ ኢሎም ክጉስጉሱ ከለዉ ንኢሳያስ እዩ ገለ ምስ በሎም ኢሳያስ እሞ ኣብ ኤርትራ ኣይኮነን ዝሕከም ኣዴኻ ኣደይ እቶም ድኻታት እዮም ኣብ ኤርትራ ዝሕከሙ ተዋፀኹም ተሓገዝኩም ፅቡቕ ተዘየዋፀኹም ግን ኣዴን ኣዴኻን እዮም ዝሞቱ ገለ ኢሎሞም ነቲ ስርዓት ምሕጋዝ ኣይኮነን ንሕና ንስኻ ነዋፅኦ ገንዘብ ወይ ኣቑሑት ሕክምና ንኤርትራ ምስዳድ ዝብል ነይሩ እሞ እዚ መረዳእታ እዚ ከዓ ብዙሓት እዩ ዘሎ ኣቑሑት ናይ ሕክምና ወላ መድሃኒት ምስዳድ ንስርዓት ኣብ ኤርትራ ዘሎ ዕድመ ከም ዘናውሕ ምግባር እዩ ዝብል እምነት ዘለዎም ኣለው ብዛዕባ እዚ እንታይ ክትብልኒ ትደሊ እዚ እኳ እንታይ ድዩ መሲልኪ ሓረጉ ኣነ ዝሪኦ ማለት እዩ ኣብዚ ማሕበራዊ ሜዳ መንግስትን ህዝብን ክትፈላለዩ ክትክእል ኣለካ መንግስቲ ሲ ካብ ህዝብስ ክትፈልዮ ክትክእል ኣለካ ህዝቢ ኣገልግሎት ዝደልይት ከማኻ ህዝቢ ማለት ሕጂ እንታይ እዩ ኣብ ግዜ ሰውራሲ ንስ ክትፈልጥዮ ዝያዳ እዩ ህዝባዊ ኣገልግሎት ይህብ ስለ ዝነበረ ህዝባዊ ግንባር ህዝቢ ዓሲልዎ ማለት እዩ ኣሚንዎኻ ህዝብኻ እንዳተሸገረ ህዝብኻ እንዳተንከራተተ ህዝብኻ ኣብዚ ኩሉ መግደራ እንከሎ ግን ምስ መንግስቲ ስለ ዝተሃላለኽካስ ንህዝበይ ኣይገብርን እየ ምባል ኣነ እንድዒ ቁርብ የዋህነት እየ ዝብሎ ኩሉ ዝኸውን ነገር ሲ ዜሮ ዜሮ ህዝቢ እዩ ዝጉዳእ ሕጂ እንታይ እዩ ነቲ መንግስቲ ኣነ ከም ኣነ በቲ ክቃወሞ ዘለኒ ትቃወሞ በቲ ዘይትድግፎ በቲ ዘይትቅበሎ ነገር ትቃወሞ በቲ ትድግፎ ነገር ከዓኒ ክድግፎስ እንታይ ሞት ፀገም ህዝቢ እንድሕር ናይ ሕክምና ኣቑሑት እንድሕር ሽግር ኣልዩ ኮይኑሲ ንህዝብኻ እንተሰደድካ ንህዝብኻ እንተጠቐምካ ኣነ ብዙሕ ፀገሙ ኣይረኣየንን እቲዮም ከምኡ ዝብሉ ሰባት ግን ቁሩብ ክስታይ እዩ ማለት ቁሩብ ኤክስትሪም ኮይኖም መስለኒ ይሓረጉ እስኺ ከም ሓንቲ ነርስ ምስ ከማኺ ሰሞያ ብዛዕባ እዚ ጉዳይ እዚ ይዕሊልኩም ወይ ገለ ተበግሶ ዝወሰድኩም ኣሎ ዶ ቅድሚ ሕጂ ስጋዕ ሕጂ ወላ ሓንቲ የለን ስጋዕ ሕጂ ወላ ሓንቲ ዝወሰድናዮ ነገር የለን ግን ከም ሰብ ተሓስብ ትስቀይ ማለት እዩ ዝኸውን ዘሎ ነገር ትሪኦሞ ካብ ምስቃይን ምሕሳብን ሓሊፍካሲ ወላ ሓንቲ ሶፋር ዝተገበረ ነገር ድገበርኮ ነገርስ ወላ ሓንቲ የለን ከም ተመክሮ ብዙሕ ግዜ መንግስቲ ኤርትራ ንሱ ዘይቆፃፀሩ ዝኾነ ይኹን ምትእኽኻባት ኣይቅበልን እዩ ንሕና ከም ሓደ ሓደ ዘለና ሓበሬታ ማለት እዩ ንከምዚ ዓይነት ተበግሶታት እውን ተስፋ ዘቁርፆ ሰቲ ኣብ ኤርትራ ዘሎ ስርዓት እዩ ዝብል ርእይቶ ዘለዎም ኣለው ብፍላይ ብገንዘብ ዝግበር ሓገዝ እቲ መንግስቲ ኤርትራ ንፁርነት ናይ ፖሊሲ ይኹን ናይ ኣተገባብራ ስለ ዘይብሉ ገንዘብ ነቲ መንግስቲ ክህብ እውን ኣይንኣምኖን ኢና ዝብሉ ኣለው ንህዝቢ ክሕግዙ እናደለዩ ስለዚ እቲ ፀገም ብወገን ኣብዚ ዘሎ ጥራይ ድዩ ብወገን መንግስቲ ኤርትራ ፀገም የለን ድዩ ህዝቢ ኤርትራ ንከይሕገዝ ዝኽልክል የለን ድዩ ብዝተፈላለየ ብፖሊሲ ይኹን ብካልእ ኣገባብ ኣሰራርሑ ያ ሕጂ ካብዚ ንምርሓቅ ፖለቲካን ሃይማኖትን ዘይብሉ ትካል ክፍጠር ኣለዎ ዝብል ዘለኹ እቲ ፖለቲካ ይኹን ወላ ሓንቲ ሃይማኖታዊ ምትእስሳር ዘይብሉ ትካል እንድሕር ተፈጢሩ ኣብቲ ትካል እቲ መንግስቲ ኤርትራ ዘእቱ ነገር ወላ ሓንቲ ይብሉ ኣብኡ ዘእቱ ነገር ወላ ሓንቲ ይብሉ ነቲ ክሕከም ዝደልየ ነቲ ክሕከም ኢሉ ዝወፅእ ዘሎ ሰብ ምስቶም ኣብኡ ዘለዉ ቦርድ ሓኻይም ክትዘራረብ ኣይ ቲንክ ድክልክል ሓይሉ ሌላ ኣነ ኣይኣምንን እየ እንድሕር ሃልዩካ ሶኬ ድሓን ምስ ወፀ ነቲ ሰብ ግን ክትገብሮ ድግባእካ ትገብር እንታይ መሲልኪ ሓርጉ ኣነ ዝርዮ ብጥቃና ዘለውን ኣይጀመርና ልኮ ክንደይ እዮም ኣብዚ ደገ ዘለዉ ስደት ዘለዉ ምሳና ዘለዉ መንእሰያት ብጭንቀትን ብካልእን ብጭነቁን ኣብ ነፍሲ ምጥፋእን ካልእን ድበፅሑ ዘለዉ ስለዚ ሲ እቲ ተበግሶ ምውሳድ ጥራሕ እየ ድብል ኣነ ተበግሶ ወሲድካ እንድሕር ተኸልኪልካ እንድሕር ተኸሊእካ ካልእ ሕቶ እዩ
نخستو خلي إيوانيري إمونا عنا خاني خل أنا إلكان إجرخانات أمريكا مبالغن أنا مفتحي يقولوني مهنياتو اتخال سب انتهي يجيرو خيدو we don't know تفلت أنا قري لأنه تسبسي فرق ستوريز نقرأك أنا من قصدي كل يكون كن دول دلقو كل خليو زي كل كاي خليو زعتو له زغل كلالو حجسي مفتاني زلاني كل نجر مفتان هزبخا كتقلقلو بكل نجر مفتان اسمه سلوس يلا نزل ريتو يزلنا يعني يحرقو أبزا ناي كوفيد مدهانيتنا مسداد زبلون كوم مسقلة سميت أن تزاراري وسلزنا وركي نتحتو العلالكي أبزا حاجة زغرب كياغن حالة صبقات نقرات العيل كلغي نزون كلهم قوفان ديمي زبلو دلو حقوزنا زبلو دلو محبرا ومرة خبيثات وطيوم حادي ناي بحق حميمهم كاب إرترا أي كألني ندقى وصوص تبهلو خون كل يوم قال يوم فتيوم زي تصفى زي ولا نقاري تبهلو خون كل يوم قال لي أمك أو بإرترا كحكم زخيل نخونه بعلهم وطيوم خون كل يوم تبلو لهم نماني خات حجزون نماني تنايب حجز اليوم كفل زي كله درجة بس حلو حجي تبزحي حدا الله خالد حبريتاون بنت أرز نقرأ كايلن سلازي أبزي كم بعلتم يا نسخي نازئاتهم سخ مبرهي أنت تبلمو بزعبا زي تنايب حق وتصعنا للي لما قدسي انتاي كون خيل أنا انتاي بالمسيلكي حاربو أنا سقعد فولتو سقعد تشحن عصر تخلتني بإرتراني ري سقع شعو تيوم ناي بورد حخيم ورقته بخيم بورد ملخا خلو دبدابي هو بخيم دبدابي هو مخا إخالي قالي كاب إرترا بإميغريشن غيركات وص ويكاني دحر بورد زي اللي كاخوينو خمس رot سيلكا بإميغريشن توص تخون كخا وص تخلي خا جن تي بورد خبلك خلو تي محبر حق توزلو ناي بورد زبل أباناتنا حخيم يهو خيم لتر حاجة أتليست تالتر مرأي وانت دلو غينو يسمع عني مالتي تالتر نصوم زهو بغاسي انتاي ميلام هيو مودلو يصعفوا ما وديتيل يم يصعفوا نصو مرأي I think كحجز الكوينو يسمعني إذا جن ريو كبلو زخل تبع الموياي تم بقى سب موياسي كجسي يبلون أبزي إذا بلا أنا تم سب مويا تعنا كجسي يبلون من تي كأوم على دبلو زنبركو كبوليتيكان كبزخون هايمانتاو متتاو ناس أزخون متخخب نقول لي سب مويا تعنا زكاتة ندحر كوينو I think بخمسي كنفوليون نخلي مثلاً نتي قدام public مزرقحو بزح نتناتن برايفسي زهاتشي قنسخن سميات عنا نعزز مرمرو حدا تكالي هلو النا بهالي تكال تهاليس نزون كريو إلي مني ناي بحق تسقيم دلو مني قدام نتكو هاو زلون كسر علنا إلي بهالي تيخي هو نسو طرح يكون حارقو النسب كحكم جنزب طرح يكون نزل ليه أبزي بس وصي تي رتعوز هون واقع تزبل حكمنا أبي يركب ون من دايد اللي متحازي اللي وتسبسي صيل كجنزب طرح سلذهب كيو تي كواليتي زخون كير ركبي مالت هيكونن حجي تم سب مويات عنا أبزي عبي تراكز أوت يقولوا أبي كحكم له تاي كحكم له أبي خير له ون أبزيتات أم مئزان ون عبي تراكلهم خل انتحر تي تكال كم تكال انتحر قيممو تزو أم تكال كاني سب مويات عنا زكاتته انتحر كوينو حدا كم زبول كوي كمامي وخلو نتسبس من يزليو حجز كندي يزليو كالون كله بزح سيستم قايدلو حارقو ولا تي أبز مستحكمسي جنزب زغفلو الكاناي charity organizations ون كله دي أي كلني سبزيلكا كوفر الكادو كلون على حجسي تس بعد مويات عنا عند عرب زقود دايز involve خوينو بوزو حتفت مويا زي اللي زفولت أنا جراس لازلو كألي نابركتو أي كلون يزبل رديتي زلني سميات عنا ها بوليتيكا ناس أزخونو مليئة مالو بهالي خدمة يا ويزر أدن إذا متخيا زلق حسب قدام الناس نسخن بعلتم ويات عنا خمنرس توقسوه توستف أرنيا دي خي زي ناي جروب إفورت نديو حرقو كم جروب كونكات جورو نجاري بين خابدي ديلكا تجورو أيكونن سلزي أبزغن يكون عينت تبقسو بلو دنك أسعصب أبركتي كبركت فقادن ياي
ولا حد سقم دلو يكون جنزي كم زي بجروب كونكا تأكيبكا تجبرون نجار مبر بولك قوي كستايكا وسيتكا تجبرو يكون ندحركم أخوي ተበጉሰ ኢለ ተበጉሶ ክትወስዲ ንኣብነት ርእቶ ፅቡቅ ርእቶ ሂብ ከለኺ ከምኡ ብዙሓት ፅቡቃት ርእቶታት እውን ሰኣን ዘተግብሮም ሰኣን ተበጉሶ ተሰሚዖም ጥራይ ይሓልፉ እዮም ሕጂ ኩሉ ሰብ ኢድና ኢና ነመልክት ናብ ካልእ እሞ እስኺ ኣብ ወቕትታት ምልከተኩ ኮይና ስለተሰማዓትኒ እየ እምበር በይንኹም ክትገብሪ ኣይትኽእልን ኢኺ ብውሕድ ግን ተበጉሶ يا تبغسو هم تبغسو سيتكا كسرحلو ولا حنتي صقم دلو يكونن of course زعدي قليل يكونن كبيديو بخلو ነገር ማለቲ ግን ሓደ ካብቲ ንህዝብካ ክትውፈዮም ክትገብሮን ዘለካ ነገር ስለ ዝኾነ ከም ተበግሶ ወሲዳ ሰርሓሉን ብዙሕ ፀገም ደለዎ ይኮነን ግን እዚ ከምዚ ንሓደ ክልተ ዝግደፍ ጉዳይ ከይኮነ ኩላህና ከም ህዝቢ ክንሓስበሉን ክንገብረሉን ዘለውና ጉዳይ ኮይኑ ይስማዓኒ እቲ ጀማምራ እውን ብፅብብ ድበለ እንተ ድጅመር ከም ተወግሶ እውን ኣብነት ክኾኑ ዝኽእሉ በዓል ክስቶብ ኣለዎ ከምዚ ገይሮም ዝሕግዙ ዘለዉ ክበሃሉ እንተዝከኣል እምበር ብዓብዪ ጀሚርካ ናብ ቁልጡፍ ውፅኢት ክትረክብ ኢልካ ምሕሳብ ብዙሕ ከቢድ ክኸውን ይኽእል እዩ ኣብካ ከባቢኻ ግን ኣብዞ ዘለኻዮ ነንእሽተይ ጉጅለታት ተኣኪበ ግን ዳሕራይ ዓባይ ጉጅለ ቂመን ከም ተመክሮ ከዓ ካብታ ቀዳመይቲ ተጋገየታ ዳሕረይቲ እናኣረመት ክኽየድ ዝከኣል ኮይኑ ስምዓኒ እሞ ዘረባ ኮይና ንኸይትተርፍ ንመን ኢና ክንምሕፀን ንነብስና ዲና ንኻልእ ሰብ ዲና ታኩዕሶ ክንድርብያ እንታይ ክግበር ኣለዎ ትብለይ ነንነብስና ኢና ማለሲ ነናትካ እምኒ እንዲኻ ትድርቢ ነንነብስና ክንምሕፀን ግቡእ ይመስለኒ ካልእ ዳሕራይ ከዓኒ ኦረዲ ትካላት ኣለዋ ተን ዘለዋ ትካላት እውን ካብ ሓድሽ ነገር ክትምስረት ኢልካ ናይ ኤርትራውያን ኣነ ዝሪኦ ሽግር ሓድሽ ነገር ምምስራት ኢና ንፈቱ ካብ ሓድሽ ነገር ክትምስረት ኢልካ ምሕሳብ እውን በቲ ኦረዲ ዘሎ ትካል እውን ብንእሽተይ ትጅምር እሞ ዳሕራይ እንድሕር እንዳዓበየ እንዳገፍሐ ከይዱ ከዓኒ ትሪኦ ኦረዲ ግን ድጀመራ ትካላት ኣለዋ ግን ናይ ፋይናንስ ሕፅረትካ ኣሎ ከም ሓቂ ክትሪኦም ከለካ ቁሩብ ሽግር ኣለና ኤርትራውያን ከም ኤርትራውያን ሲ ቁሩብቲ ዘይምሕባርና ድምፆ ድዩ ዋላ እንታይ ዘበጎሶ እዩ ቁሩብ ሽግራት ትርኢ ኢኻ ኣብቲ ሕብረተሰብ ከም ሕብረተሰብ ማለት እዩ ከምዚ ገንዘብ ኣዋፅእ ኢልካዮስ ብሽ እንታይ ምትምማን ድደየለ ክትብለዎ ኣይደሎ እንታይ ዘሎ ብዙሕ ኣይርዳእካኒ ግን ነተን ዘለዋና ትካላት ክነደንፍዐን ክንክእል ኣለና ካብ ሓድሽ ነገር ምጅማር ካብ ሓድሽ ሓሳብ ምሕሳብ እተን ዘለዋ ትካላት ኣብ ፖለቲካ ተፀልየን ካልእ ምትእኻብ ተፀልየን እየን ዝበሃል ዘሎ ካብ ከምኡ ነፃ ዝኾና ትካላት ኣለዋ ድየን ኤደን ኣነ እዞም ክስታይ ምፍታሾም ይብል እዞም ማሕበር ሓኻይም ዝብሉ ኣይፈልጦምን ኣነ ኣክቹዋሊ ከም ዝኽብል ኣይክእሊ ምፍታሾም ካልእ ካብ ፖለቲካ ነፃ ዝኾነ ከዓኒ እዚ ኤርትሪያን ሄልት ኬር ፕሮፌሽናልስ ኔትወርክ እውን ኣሎ ፖለቲካ ነፃ እቲ ትካል ከም ትካል ግን እቲ ናቱ ዘሎ ቪዥንን ሚሽንን ንከምዚ ነገር ኣኮሜዴት ክገብር ምምሕያሽ የድልዮ ድዩ ኣየድልዮን እዩ ምምርማሩ የድሊ ማለት እዩ ግን ኣሎ ኦረዲ ትካል ኣሎ ዝብለክ ዘለኹ ትካል ኣነ ዘለኹ ካብ ፖለቲካ ካብ ዝኾነ ፖለቲካ ነፃ እዩ ተማኡ ዘለና ነናህና ፖለቲካዊ ረኣያ ክህልወና ይኽእል ግን እቲ ትካል ከም ትካል ግን ካብዚ ዝብለክ ዘለኹ ዝኾነ ፖለቲካዊ ሃይማኖታዊ ነገር ነፃ ዝኾነ ትካል እዩ በለና እውን ክንረኽቦም ክንፍትና ብሓደ እዋን ረኺብዮም ነይረ በዚ ናይ ኮቪድ ኣጋጣሚ እዚ ጉዳይ እዚ መሊስና እውን ንሳቶም ክንዛረበሉ ክንፍትን ኢና ብሓፈሽኡ ኣብ ኤርትራ ዝረአ ዘሎ ሕማማት ሕጂ ስለዚ ማሕበራዊ መራኸቢታት ይዋዕዋዕ ስለ ዘሎ ድዩ ካብቲ ንቡር ንላዕሊ በዚሑን ተጋኒኑን ድዩ ደሎ ቁርቡ ዘሰክፈካ ነገር ኣሎ እሞ ምስኡ ዝተኣሳሰረ ሓበሬታ እውን ክእክብ ክፍትን እየ እሞ ኣብ መወዳእታ ክትብልዮ ትደሊ እንተልዩ ብኡ ከነጠቃልል ኢና ነርሲ ኤደን ያ ኣብ መወዳእታ በቃ ከምዚ ኩሉስ ኢልናዮ ኢና ሕጂ እቲ ዝግበር ዘሎ ሕማቕ እዩ ማለት ከይኮነ እቲ ነቲ ህዝብና ኣስፊሕና ኣክፊሕና ክንመፅሖ ኩላህና ነንሕድሕድናሲ መጀመርያ ነገር ንቀባበል ከም ህዝቢ ካብኡ ሓሊፍና ከዓኒ ሓድነትና ኣደልድልና ሓድነትና ኣትሪርና እቲ ክንህቦ ዝግባአና ኣገልግሎት ክንህብ ኩላህና ኢድ ኢድካ ንበል ጥራሕ ክብል ትደሊ ሓረጉ ያኔለይ ስለዝሃብክን ዕድል ኣነ እውን ብሽም ሰማዕቲ ረድኤ ኤረና የቀኒለይ ክብረት ይሃበለይ ነርሲ ኤደን መንግስቲ ኣብ ካብ ሚኖሶታ
بخلي مدب كرخبكي نلو مقناب زيات أخلنا يعني اللي عنون بتعني إذا مسكنك يحاربوا سلا تقول تقبريون هذه إذا مسكنك thank you زي دمت راديو إيرانايو ورات سمعت ريديرنا مس نرس إيدن المنكستاب كاب مينوسوتا زقبركو بزعبازي نزي إذا قاتو زلو نقوف عند منا بلز مصدلو أب محبراو مرة خبيتات ستيان صمؤون خون سلا زلون كالي زيدلي كتعاتن سقعتاتن يفتر سلا زلو نوع مفتوح خون زخلي لحساب زاربطو اختهابتنا مبرهي بشمكم بشم سمعت ريديرنا يا مسقنا دقيمة بخالي مدب كملسوكمي قاطيركم ما يبلنا صنايكنا زي دمت راديو إيرانايو